رهوز بقى ناسنا إريتريا صمدو جلتات عمل فاسات ينفس الله نتمعلت نسونكو على صحابكم وبلاكم على اللغة أنا لبي وهالات بلي الله ناي تقرا واي ارتيست والله جنا والله قلبو دحريت كاين ملت من انت سنداو زخونه رغم نقبر نعخان خين فلت كان خالين خين فلت زجبرنا قوام يبلكم تاكن حتى لكم داولو ابي يتيب عنقرنا ولا حاضر وعلكم زلو سمينا لنا وعيل زلو سلام دحر كوينو تخكلنيا ايو وعلكا انكهاباي ميتن حمسان تجارو براما دا سغوكا بايربورت ستالين يتقبلنا تجاروس كميغيرون مريت ኤርትራ ይሮግጭዋ እየመጡ ነው ስለዚህ እነዚህ ሰዎች ማለት ነው እነዚህ የሰሜን ቀበሮች ያልኳቸው أول سعيد مالت زي سبعي زي مالتيو حوحات كم هلاوا لمهلاوا أيون نهزب تقرأ التكم አዲስ አበባ ና ኢትዮጵያ ኮልኮል ዝምተልዩ አነባ ሰረቀ ብርሃን መስቀለይ ሂዴ ከውጉዘይ تعرقوا لكم ما ينعرق نمبي زول مرحت هيمانوت زاوي سبات هيمانوت انتد اللوام زي تجزتو 16 عامت كنا نتاخذ تستمع قرايك علتهم بامنتها نمتاي سبيخكيك الاملاخ يلوم نمنتاي دا ما تدقف لها حجي مش صدرو تقفلو صدرانا يمن سوري تقف الزرس حزي مسلم حرا يوم إرتراسي طورنت يديني بأس يديني فقري سلامي شاني سلام تعنها باللي كما اللهم كما يتقنيو كبراتن فتواتن تختاتلتي شدن رياكتس وان عند حنينا ماتشم اسخا خملخ انا بوغني اغزيابير يمسكن سلام اللهو نسخاتكم كم زغماي كمتلو بعل ملؤ تسفاي ابسراخم اسالطو مستعنا صقام فقرن سلامنا بيتسبكم يمنه سبسكرايب لايك كومنت اند شير مغباري ترسعو نامنا لو معانت فيديو حيزكم قدم مسغاريكا ريتوتات كم بولكم كوحي انترتينمنت واو عايشدن تግራይ اي تحتتندو مسلكا تمليساني اريتريا كتورا كلا مروخات دا انتاي كونو تصبه يبلنا لمالتي اي تحتتندو مسلكا يلني نو انا زبل زلهو كتحتت يغبا ايو كلن ككم زغبرو طفاحت ككم زغبرو غبن كحتتا خلا علون ازي مالت فتحي ينجس فتح انت ناقيسو خطايديو فتح انت ناقيسوكو مصلا زبحال ነገር የለን مصلا ካመን ይዝብገስ ዝብልዩ حج انا لمقنا فيديو እንዳራ አሁን يرا بتعمي የተገረመ ሓደ መንእሰይ ንሕናሲ መሬት ዝሰአና ደ መስለካ ንዋጋእ ዘለና ሞሊ እኮ እዩ መሬት ንኽነ ንብሮም ብዙሓት ሰባት ንኽነብሩስ መዓት መሬት እኮ ኣለና ኢሉ አበይ ከባቢ ምዃኑ ደሓን ግዚ ይጽናሐልና ሰብ ማለት እዩ ግን እንታይ ዳ እዩ ዝብል ዘሎ ደቂ ሰባት ዝበኣሱ ኣብ ርእሶም ብዘለው ታሪኻት እዮም stories in their mind ይሉ ዝገለጾም ማለት እዩ ኣብ ውሽጢ ርእስና ዝኾነ ሰብ ዝፈጥሮም ታሪኻት ኣለው ንሕና ሕጂ ብጣዕሚ እዮም ከምዚ ገይሮም ቀቲሎምና ብጣዕሚ እኮ እዮም ቆራሪጾምና ገለገለና ብዝብል ነገራት ብምሉኦም ሙሉእ መዓልቲ ዳተደጋገመ እንተዝንገረና ንሕና ኢቭን ነትንፈትዎ ኣቦና ናዴናን ናይ ምጽላእ ወይ ከዓ ናይ ምጽልላ ዓይነት ነገራት እንዳማዕበልና እንተኸይድና ሽግር እንዳተፈጠረ ላዕሊ ዝበጽሕ ማለት እዩ ንሓደ ሰብ ክትፈትዎ ምኽንያት ከድልየካ እዩ ንኽጸልኦን ከምኡ ምኽንያት የድልየካ እንዲ ግን ምኽንያት ዋላ ይሃልኻ ንኽጸልኦ ሰይጣን ስለዚ ሕግዘካ ግድ ቶሎ ቶሎ ኢኻ ቢልድ ኣፕ ትገብርቲ መጻል ነጥብ ማለት እዩ ንኽትፋቶ ትኸፍሎ መስዋዕቲ ክሳብ ክንዱ ዝኣክል ብጣዕሚ ዓብይ እዩ ቀሊል ኣይኮነን ማለት እዩ ስለዚ ንሕናሲ ካብ ከምዚ ዓይነት ተሓሳስባ ንሽለይ መሰስ ክንብል ክንክእል ኣለና ተዘገዲፍናያ ብጣዕሚ ሓደጋ ኢናዓና ማለት እዩ ፋርስ ዘርአዝጊ ሽደን ሕማቅ ናይ ኤርትሪያ ተምጽእ ንስኻ ፈልጥኻ ኢኻ ብርጌድ ንሓመዱ ኢኻ ንስኻ ዋላ ቅድም تفوتوم نيركا اخا نما نبرقيد نحمدو نبرقيد نحمدوس ولا قدم تفوتوم نيركا اخا حج ولا فوتومي انا برقيد نحمدو زفوتو ولا مخنيات حدا سب مزبدل تطو نحرد ايلو بدالي كابيا ليباس تقبال ليبا زبحال مشالو تقبال ليبا كو قطا ايد بيدا يسرقن ليبا يسريقو تقبال ليبا ግን ምስ ليبا እዩ እኳዳስ ዝኸፈ ካብ ليباس تقبال ليبا ይዝኸፈ ንምንታይ ምኽንያቱ ኢኒሺዬሽን ወይ ከዓ ተበግሶ ለيبا ካፍ تقبال ليبا ይዝረኽቦ ዘሎ ንምባል ደለሚም ሕጂ ኸኣ ኣነ ነቲ ዝዕምጽ ነቲ መናእሰይ ካብ ዓዶም ዘባረር نتن عيون نخيلبر كم توم من أسيناتو معر عينت تسفى من أنت كلون نمو تناديد نبزخون أنا جر حجرجوت ويكا مزخونة تبع إنسان خاطر زجبرسي مسؤول نعوز الجفول المخنيات هي بالليل أنا سأمدو أنت بالنتلو خول جزء نتنا حزب تركب بر نايم راح تقدفه مريح النت أبستو سنة ساعات في التر يتأف حزب جن كم حزبي يغسل كل جزء مالتي حجي زلو سرعات طعم صبوق مالت هيكونن افتزلنا يا كونتكست خوينا جن سلام كنجبر نخلينا كم سبات كم دك سبات زبلا بقى تحساسبا سلازلن يخوم زجبر مالتي مبر انا برجيد نحمدو وهو بتعمي يزدقفهم ولا حجي
ሓዋለካ እንተ ተባሂሉ ልክዕ ካብቶም ሕዋተይ ትክክለኛ ማለት እዩ ቀረባን ናይ መወዳእታን ተኽ ትንፋስ ዝበሃሉ መንዮም ብርጌድና ሓመድ እዮም እዚ ኣብዚ ሓለፈ 3 ዓመት 4 ዓመት ዝረኣናየ እዩ ከም ህዝብን ከይንፀንስ ዝጎየይዎ ዝበኸይዎ ዝበልዎ ኩሉ ኤቭሪቲንግ ምስሃና ኣሎ ማለት እዩ ሓደ ሓወለኒ ኣብ ዓለም ንሱ ከዓ ህዝቢ ትግራይ እዩ ኢሉ መን ዋዜማ እዚ ብምባሉ ክንደይ ነገር ተፈጺምዎ ክንደይ ነገር ከዓ ክንደይ ሽግራት ክንደይ ሰብ ጸሪፍዎ ባውሩውን ነቲ ሕጂ በጽሕዎ ዘሎ ናፍቲ ሕጂ በጽሕዎ ዘሎ ጸገም ንኽበጽሕ ካብ ዝደፋፍእዎ ካብ ዘተኣታተውዎ ነገራት እንሳቶም እዮም ማለት እዩ ስለዚ እዚኣቶም ብምልኦም በዓል ጆን ብላክ በዓል ሰልጠነ ተፈታቶክ ሾክ ከም ዘለዎ በሚድያ ማለት እዩ በዓል ዓወት ካራ በዓል ወፉይሲ ዞም ኩሎም ሰባት ንሪኦም ዘለናቶም ዓበይቲ ዝበሃሉ ቅድሚት ኮፍ ኢሎም በዓል ካፒቴን ማለት እዩ በዓል ሜሮን በዓል ሳሙኤል ሃይለውን ሽዑ ግዜ ማለት እዩ ዝነበሮም ዝገበርዎ ነቲ ህዝቢ ዝበልዎ ድምፂ በዓል ክፍሎም በዓል ጮራ ባንድ ከም ዘለዎም ሲ ሞሳ ምስግናን ይግብኦም ስለ ዝኾነ እንትመፁ እንተለው ህዝብና እኳ ዝበሎ ምስ ትፈልጦ ኢኻ ማለት እዩ ሶ ኣነ ናይዚኣቶም ቀናሲ ወሳኺ ኣይኮንኩን ስርሖም እዩ ናብዚ ቦታ ዘብፅሕዎም ኣነ ከዓ እንታይ ዝገብር ዘለኹ ሓቂ እንተሰሪሐ ህዝቢ ትግራይ ክኸውን ህዝቢ ኢትዮጵያ ይኹን ህዝቢ ኤርትራ ኣብ ዝኾነ ደረጃ ከቐምጠኒ ሓሶት እንድሕር ሰሪሐ ግን ከምትናታቶም ዝበለ ጽቡቕ ነገር ኣይረክብን እዚ ማለት ዘራእኻ የተዓፅድ ካብ ዝብል ንበገስ ማለት እየ ስለዚ ንብርጌድና ሓመዱ ፎቶም ብጣዕሚ እየ ዝፈትዎም Welcome to Shidden Reacts 1 Thank you. We will go up this. يغني لنا يبلله نسمع يسكي سعادة. Eritrea or Eritreans? So Eritrea is a East African country who gained their independence in 1991, and they also celebrate their 34th independence on May 24. Consists of 9 tribes. There are many cities, but 2 cities that I know in particular are Kedan and Asmara. And also home to the greatest cyclist in the world. One being an example is Bini. Congratulations to him for his winning. And also it's a country that's next to the Red Sea. Happy 34th Independence Day. Yohana to all. حراي يوهانا تقولي وما لمالتي أنا قاعد أجيمه بعلنا نت إيرترا أنكم عبد حكم كلهم نتي كب ولدهم كب بعدهم مجزأتي وطئنا له زبولو ويكاس تسوي الإعلامة بعلنا نت نيرو نعو نت معلت نسونكم عبد حكم تنت النت جن رخيكم ما يخوم إلى أيكمكم زبلكم زلخون من تعيد أخو تبلنا الله خانتيلكم ولدهم سي واجا خفيلهم ليهم تنت النت جن يرخبكم حدا وشتي مسلم تقلس سبعة كديعوهم مستم محاور خوينو أويو زي مالت قليل نتبي وحكيلو صمدو كابس مرا يبهلال صمدو ملاتات لغاز ديناتات طعم نفاسات ينفس اللهم سوا كملالنا تي من سي بوم هن بانا سلام غيرو اب هنصت هاجر اب معباله اب زماننا امتي ودلو تكنولوجي اب كندي ابرتن اب قلت أمن زغيد أب تكنولوجي توافيرو أتمنى سي أب هنت أتاجر كوافر كتميتي نايو حقنا كلها لازم عند أولي مسؤوله حرة يوهانا قرات ملحاسة لبي يوهانا تبلي الله لبي يوهانا تبلي الله ناي تقرأ واي أرتيست والله جينا والله قلوا والله تبلي ناي يوهانا كم يلا ختم لا وصلنا عندنا إيش بدلنا يا مينا استبدل انت يا شابو لبي عبيو هراي لبي عبيو خوني خيل اشابو قال نجر قنالو بولو تبحيلهم كوني خوليا صراح لنا بولو سياستن بيناي حقوس كشا زي قبرو نجر لنا بزي حاجه زي تجديدهم يوم يبلله أنا خا أبكر ما أملاخنا مبالز أكل ما نم زجددن ما نم بل أي تبل زبل النسبية لا تي تبعل كم تي دان ود ممهر عمون زتنتنا دقيمة إزاروكم زلخو حرنت زبهال نجارلو حرنت مالت كبعدها ومجزات نت أتوصلوا عدة مسرته له معلتي نات نت زبهالو معلت نات نت زبهال نسيت هوليداي مالتيو زي مقبار مالت دما كله تركب مالت هيكون أنا بعدها كل نجار لك مالت هيكون شجرك مسأكا يخليه
شجر قصيلو ندحدا قنطيتكمو مالت تحجي زولو ناي ديكتاتور سرعات تقنطيتوس نسخاتكم سلام تترخبوا تلهم كا نبعل دربنا صنت كنبل نخيلنا افتر اول سمعتي بزحات سلا زلخو منبر تاي كيملكتك نسخا تبلكان دحريلكم انا نسمعتي له توم سعبونيس بتخكلنيا نتمدب يزكاتاتلون كلهم مالتيو ولدهم حامق صبقت وصيتو نساتهم توم تسوق مالتيو نحماق إلهم كم زي تسوق تفوت تقول لكم توم بيوت زلوا يوم هاجاك جيرهم تأليفهم مالت سلازي تمعلتي ناتكم يو مالت تزلوا سرعات يكون تزقوايكم تزهدمكم نسون آليكم مسي كتخبروا خلكم تمعلتي شو معلت خم تخبروا ورقص أني أي سلازي نتمعلت نسون كعب صحكم بلاكم على أنا إساياس تقراواي شوز ولا تقراواي ودي تنبين منهم ترتر يقولن حاو سلمون عنقاي زمت سلمون عنقاي دكتور سلمون عنقاي ودي حاتن إيجو قال ودي حفتي خوم تاتي بالنيرو حدا جزيه قال محتت انت تقبرلو انت خوينو نعاي زي رأيني تحيسو بأير جيرو ما أخل عدي خدرلو نعاي قد يفني إيلو انت زاربتو له أنا أسمعين دي قرم إرتراو الناس نورم كعني رمي ولا ملس اللو إرتراو دي إرتراوي تي أنا يملس عبو يسبحاتون إرتراو الناس اللو بعلي ما أنا ما انكدك أخصم يوم سلازي مالت ريحك كازي ترحقو كيحيد كازي تخحدو حق انيه وشتنا بدمنا زيس لبا ما تكونو مو ناو حدا نمصايو جن كمتص خلو ويت جيغا تحتت بقول زنبره اتهزبي نخفل عليه تمنسي ولو زي كونه تاريخ نخحس لزغورو نعون مقيار كم يقرنا نسرح لذي نسن مقيارون توصل من قد مخارس لزدلينا نتمن قد نسن دحريت كاين ملت من انتان سنداو زخونه رغم نقبر تكالاو زخونه رغم نقبر كنبل كلنا نوزي ايو ندحريت كاي ملسنا قام حسابي مالت بصرو باورو قدفو ندحريت كاي ملسنا قلقله يتيكونا ما نطرطرو مينا نمن نتو مقدفاويان زبحالو سي نطرطرو مينا نمن تاينا نطرطرو سلا زبصحنا قدم حجي كالايكا غندا ولا خاده تغاغه بوزحات ايرتراويان نعنا زي طقم الناس نعهم كمي غري يطقمكم نعنا زي يبلع الناس نعهم كمي غري يبلعكم تاب انتايكا كابيم طيخه انتايكا خبلعكم امو تعيز بحال حلي هذه ولو مرعوس اقر حماتي قطين نبل زبحال نحنا زي يبلو سبعي امصي خبل عنا ايو صقم يبل اندابلنا نحلل مخنيا سلازي يله وعل زلو سلام ندحر كوينو تخكلنيا ايو وعلكا انكهاباي قرص بزبلت نطبي بقى زيكو خالي منم تعيز بحال مكو حال مساله يلين نسلام كتبلون اتدليتاتكا مالتي هو دليتاتكا مالتي كونس اتي اروغانس خوي كاتي باوروخات تتعبيت كاخا توردو نام مريت امبر تغرفو نسلام كتبل امبر اتربحخا زبحال ነገር ግን ክትገርፎ ይብልካን ማለትዩ ስለዚህ ተሰባይ ዚ ጽባህ ምጽኢሉ ተመልይሱ ማለትዩ ዝኾነ ነገር በትረዋጣው ይጥትማልኮ ታሕጂ ትግበር ዘላ ከመአ ተማሳሳሊት ሸበድበድ ምስ ማእኸላይ መንግስቲ ይገብራ ነይሩ አይገበራ እንዲ የራእና ያንዲና ክንደይ ኮ ተባሂሉ ኮዩ ክንደይ ዘይተደረፈ ክንደይ ዘይተባህለ ሽዑ ንሕናውን ቅድም ሕጂውን ኮ መጽዮ በሓደ ጠረጴዛ ኮፍ ኢሉ ኮዩ በበይ ብዛላምበሳ ኮፍ ኢሉ ንሕናኻ ብጣዕሚ ተሐጉይስና ብጣዕሚ ደስ ኢሉና ብርሃን ዝኾነ ዓመት ኢልና ማለት እዩ ካብ ድሕሪኡ ደቃይቃ ይጸንሐን ኣዋርሕተ ይጸንሐ ልውጥ ኢሉ ምዝራብ ጀሚሩ ወዶ ስለዚህ ትሽግር ዚ ዝመጸ ባውሩኡ መንግስት ህግደፍ ኣብ ውሽጡ ጽላኣትን ቂምን እንተሎ ምሳኻ ኮፍ ክብል ይኽእል እዩ በቃ ኮፍ ክብል ይኽእል ኮፍ ኮይሉ 2018 ካብ ጌጉ ክረሚ ረግደፍ ክንደይ ግዜ ይኽረም ማለት እዩ ካብ ጌጉ بخمي كان فلت كم الرام سلازي وعلي دلي سند يدلي ويقول زي اسمعوها كابوش تعديها توتات كنا قرب لكم نسمع عنده اخذكم لكن حتى لكم داولو ابي يتم عنقرنا ولا حضروا وعلوكم زلوا سمعنا لنا انا بيس لزقنا كنت قدم سيدنا السوشيال ميديا اكتيف زيكم كون شينا نمتى بعتكم غيركم كم زيركم وعلوكم كندم باغيركم تقصروا نمتى حزبي تدناغرو نمتى خاب ديوان جميلكم لا يسوي عزوخ السلاخل على تحت تبلو سبكي عوات بسرعه بحلافنت تواوس حلافنت كي واسع مالت قرص بيسنا از مثلا حلافنت كاين واسع نمتى على تحت زبلو سعر تقبروا ميديا سب ميديا انتم كنكم مسيلكم دحر انترفيو تقولوا لكم عاد دكتور تكونكم لازم تلاقيكم اذا نزلوا ركبوا تطراق تكونكم نمتى بعد بليت مقروا ممكن كندبا غيركم ناي سبات بعزو لعن تحت ناولكم تسنع فما جمال جميل حدا فكر دنبا كايتنيا اكتيفيستن حجر زوكل غير اكت زغبر سب نلاله نور ايزي صبغي مالتي تغكليو حجيت حتى تزربا نمن منيو تحدن هايله ددبيتيو
ክትሓቶ ተለካ ህዝብ ተባሃለ ካልኣይ ከዓ ንሰልጠነ ግርማ እዩ ንሱ እውን ሕቶታት ገለይልዎ ነይሩ ማለት እዩ ብዙሓት ሰባት ሰብኣይ እንድሕር ዳ ኮይንካ እዚኣ ሕተቶ ገለገሎ ኣነ እውን ከምቲ ንሱ ዝበሎ ትኽክል ኢኻ ንስኻ ትኽክል ኢኻ ማለት እዩ ይኣኽለካ በቲ ዝገበርካዮ በቲ ክእለ እየ ዝበልካዮ መጠን ትገብር ኣለኻ እቲ ዝገርም ነገር ግን እንታይ እዩ እቲ ትርጉም እንት ውፅኢትን ሒዝካያ ትወፅ ዘለኻ ክትነግረና ትፅቢት ንገብር ኢና ናይቲ ዘሎ ናይቲ መንእሰይ ድልየት ካባኻ ኣይኮነን ካብቲ ፈረንጂ እውን ቅድም ኢለ ብቀዳማይ ካብ ሃሪስ ሰማዕኽዎ ማለት እዩ ድሕረ ደጊም ኩና ተኣኽለና ዓድና ክነማዓብልና ዝብል ትውልዱ መፅኡ ኣሎ እዚ ናይቲ ህዝቢ ናይቲ መንእሰይ ናይ ተብኣ ኩርምት ኢሉ ዝነብር ዘሎ ህዝቢ እዩ ከምታ ናትና ድልየት ናቱ ከም ዘላ ፍሉጥ እዩ ምክንያቱ ንጥሜት ዶ ጥሜት ይዓጥቀላ እዩ መምህረ ይንደልየላን ማለት እዩ ንሽግር ሽግር ኣይዓጥቀላን ኣይንደልየላን እቲ ፕሮብሌም ኮይኑ ዘሎ ናይ መን እዩ ናትኩም ክልተ እንታይ ዝበሃል ትበልዑ ዘለኹም ፃሕሊ ሕጂ ኣይንፈልጠኩምን ንዓኻ ንኸይንፈልጠካ ንኻሊእ ንኸይንፈልጥ ዝገብረና ቅዋም የብልኩምን ወይ ከዓ ኣብኦይ ትፀንዑን ኢኹም ስለዚህ አምነኩም እና እንተይሉ ሕተት ሐቲት ካውፃ እንስኻውን እየመጡ ነው የሚያስቆማቸው አይደል አንዳንዱ ደንቆሮ ህዋታውን እንደኔ ከኔ እንትንች ጓደኞች ጀምሮ አይ ህዋት እኮ ምን አባቱ ከስሯል ደደብለ ትናንትም ጠፋ ተብሎ ሲመጣ ይተዋል ወኸሲሩ ኢዝ ተባለ እንት መጽሪኢኹም ስለዚህ ሐታ ሞሊስ መጽዩ ታሪቆም ሲመጽና አለው ኢዝ ብዘል ሕጀብ ደግ ሆይ አሁንማ 400 ሺህ ጦር አለው ኤርትራ ደግሞ ቢያንስ 70 ሺህ ጦር 100 ሺህ ጦር ሊሆን ይችላል yes of course ጠቅላላ እኮ ኤርትራ እኮ ሙሉ ህዝብ ወታደር ነው የራበው ህዝብ ነው ኤርትራ ደግሞ ረቦታ ያ መጥፎ ሰውዬ ለ30 ዓመት ዝም ብሎ እዚያ ትምህርት የለም ምን የለም ረቦታ ዳቦ ጥሜት እዩ ዘሎ ኣብኡ ማለት እዩ ዳቦ ዝበሃል የለን ትምህርት የለን ገለ የለን አሲር ወይ ባይዞ ኩሉ ሰብ ዝፈልጦ እዩ ቀጥታ ኤርትራ ጦር ይመጣል ሳሉ ግን ይመስል እንደዚህ ክመጽ እዩ ይዝብ ዘሎ ማለት እዩ ሓራይ እስከ ንስማዕ በቃ ናዚ ህዝብ ድሌት ናዚ ህዝብ ትርታል ምንታይና ለይነን ሰላም የልደል ኮይልሎ ምስከም ሓራይ ከምዚ ኤርትራሲ ጦርነት የድልኒ ባእሰ የድልኒ ፍቅሪ ሰላም ይሸኒ በቃ ለኾነ ኮይኑ እዩ ሰላም የልደል ኮይልሎ ስለምንታይና ምስ ኤርትራውያን አይን ዕረቂ ከምዚ እዮም ኣምሓሮ ከምዚ ገይሮም ምናምን ቢቂም በቀል ዝመጽእ ሰላም የለይ ከዝውን ሰላም ለኤርትራ ሰላም ለትግራይ ሰላም ለኢትዮጵያ ሓራይ ሰላም ለኹሉ ማለት እዩ እወ ብቂም በቀል ዝመጽእ የለን ስለዚ ሰላም የድልየና እዩ ትኽክል ሰላም ምግባር ማለት ጉዳይ ውዕላት ምእሳር ጥራሕ ዘይክኸውን ይኽእል ሰላም ማለት ከም ዘለዎ ሰላማዊ ርክብ ጌርካ ምቕጻል ዝበሃል ነገር ኩሉ እዩ ከምቲ ዝተባሃለ ግን እዘን ዓድታት ክልቲአን ሉዓላዊ ሃገራት ስለ ዝኾና ኣብቲ ዝህሉ ማሕበራዊ ምትእስሳር መስርሕ ሃልዎ ንኣብነት ከም ድሌት ካስኢልካ ወርቂ ንኽትነግድ ከም ድሌት ካስኢልካ ሂውማን ትራፊኪንግ ንኽትሰርሕ ኮንትሮባንድ ንኽትሰርሕ ገለ እንድሕር ኮይኑ ከም ኣይኮነን ሕጊ ክህልዎ ክኽእል ኣለዎ ዝብል ቋንቋ እዩ ሕጂ ትቅድሚ ሕጂ ወርቂ ምሻጥ ገለገለ ምሻጥ ሰብ ምሻጥ ዝበሃል ናተቃወምናዮ ዝመጻና ጉዳይ እዩ ንሱ ከዓ በማእኸላዊ መንግስትን ወዓሉ ከምዚ ሕጂ ተቃውሞ ዝመስሉ ወይ ከዓ ምቅላዕ ዝመስሉ ነገራት ብጌታቸው ረዳ ቢሎም ዋላ ይሃልው እቲ ቅድሚ ሕጂ ዝግበር ዝነበረ ስርቂ ግን በበይ ወጽእ ምዃኑ ወዓሉ ንሕና ይንፈልጥን ማለት እዩ ስለዚህ ትግራይ ኦልሞስት ተጓሕጉሓ ይሕጸብ ከም ዘሎ ብዙሓት ኣካላት እውን ማለት እዩ ብሲያናይድ ኬሚካል ዓዲ ሽግር ይወርዶ ከም ዘሎ እንዳተዘርበ ፈቆዶ ማይሓንሰ ደደቢት ካብኡ ዘሎ ኸባታት ብምልኦም ማለት እዩ በዓል ስብጣ ዓየት ገለ ዝበሃሉ ዘለዉ ከባብታት ዞባ ሰሜን ምዕራብ ዝወርዶም ዘሎ ሽግራት ብዙሓት ሰባት እንዳተዛረቡ እንዳሃለዉ እቲ ሽግር እዚ ግን ዕሽሽ ብምባል ወርቂ ትሸየጥ ኮንትሮል ሰርሕ ኩሉ ኣሎ እዩ ማለት እዩ ነቲ ህዝቢ ጽባሕ ክነብር ዘይክነብር መስሂሉ ዘይስምዖ ህዝቢ ሞተ ሃለወ ትርጉም የብሉን ዝሓስብ ውልቀ ተጠቃማይ ነቲ ናይ ጽባሕ ዘሎ ትውልዲ ብድሕሪ ዳንዴራ ይትብቆል ዝብል ዓይነት ሰብ ማለት እዚኦም ከዓ ክቃልዑ ኣለዎም እዚኦም ክቃልዑ እንተኾይኖም ናይ ግድን ትሸጥዎ ዘሎ መንገዱን ኣካይዱን ክፍለጥውን ኣለዎ እዚ ጥራሕ ኣይኮነን ንኤርትራውያን ኣይኮነ ንሕና ዝኾነ ነገር ኣምፁልና ጥራሕ ንብሎ ዓድና ዘሎ ነገር እውን ተሓታትነቱ ግልፅን ናፃን ክኸውን ክኽእል ኣለዎ ዝብል ሓሳብ እዩ ዘለና ማለት እዩ ሕወሓት ካብ ምህላዋ ለምህላዋ እዩ ንህዝብ ትግራይ ዝጠቅም ቀምቢ ዓሻሲ ኣምቢ ብማሊ ይረት እምቢ የምሉላ ቀሲል ጠሊዕ ካብ መድረኽ ኣነ ዕጡቕ እየ ሰራዊት ኣለኒ ኢልካ እንድሕር ትናገርናት ሰራዊቱን ኣነ ናይ ሕወሓት የሉ እንድሕር መፅሲ ካብኡ እንድሓር ከመይ ጌርካ ኢኻ ፖለቲካ ፓርቲ ኢልኩም መዝግቡን እትብል ይኾንካ እኮ ብተግባር ኮስኻ በቃ ሽፍታ ኢኻ ሰሽፍትነትካ በዓላ እያ ፕሩፍ ትገብሮ ሕወሓት ክሌም ልገብሮይት መዓልታዊ ልገብሮ ነገር ቶታሊ ሰማይና መሬት እዩ ኣብ ውሽጢ 2 ዓመት ውሽጢ ሕወሓት ንግዝያዊ ምምሕዳር ትግራይ ነቲ ውዕል ፕሪቶሪያ ዝወለዶ ምምሕዳር
ሳቦተጅ ክትገብር ለይገወረቶ ጻዕሪ የለ ለይገወር ወየለ ብሕው ብተንኮል ብገለ ይኾነ ብግልጽ ሰደፍ ሒዞም ለይኾነ ፈቀዶ ቢሮ እንዳኸዱ እንዳሰበሩ ማተብ ለምንጥሉ ሰብ ለወርዱ ልሾሙል ለሓገዩ ታኣና ኮይና ንምንታይ አዲና ይንገወር ማቶም ናይ ደገ አካላት ጸላእትና እዮም ናህና ጽቡቕ ይደሊ ማለት ቶም ናይ ውሽጢ ንዓና ይመርሕና ኢልና ንሓስቦም ከዓ ክግርሑ ንምንታይና ለይንጽውዕ ኢትዮጵያ ጸሪፍካ አያያ ኢትዮጵያ ይተድየና ኢለ እየ ኖ ሞር ኢትዮጵያ ማበቅ አከለካ ትግራዋይ ስትራይ ይኮነን ሀዲሱ ካብ ሕዝን ድሓ ዝኾነ ናይ ትግራይ ፖለቲሻን እየባሃ ዝኾነ ኣነስ ናብ ሕዝን ድሓርስ ኢትዮጵያ ተሸኒሉ ነዚ ኩሉ ግፍጢ ቀለባት ከይሃበ ነዚ ኩሉ ግፍጢ እናረአየ ተመልሽ ዕዩውን ናብ አዲስ አበባ ናብ ኢትዮጵያ ኮልኮል ዝብል እንተልዩ ኣነባ ሰረቀ ብርሃን መስቀለይ ሒዘ ከውግዞ እየ ኢለውን ተዛሪበ ዝቃልኒ ሕዚ እውን ኣይተዓፀፈን ታብ ኣባ ሰረቀ ብርሃን ናይቲ ማለት ታብን ኣባ ሰላማ ናይለም እውን ኣይተዓፀፈን ኣብ ኣደን ይኸውን ዘይተወግዝዎም ኣባ ሕጅስ ኣነስ ንምንታይ ኢኹም ምሳኹም ዓብዪ ሃቦ ጳጳሲኹም ንሕና ከዓ ኣብ ቅድሚኹም ሲ ብጣዕሚ ኣናእሽተለይ ቆልዑ ብዓይኒ ሃይማኖት ኣናእሽተለይ ቆልዑ ይናብስሩን ኣናይ ንእሽለሽ ንእሽተለይ ብዓይኒ ትምህርቲ እውን እንተኾነ ንስኹም ብዙሕ ትፈልጡ ትዝነበርኩም ለዓዲ እውን መሰረት ጌርና ክንዛረብ ተለና ናይ ግድን ሰልጠነ ማሕበረሰብ ኣነባብራ ሪኢኹም ዝመጻኹም እቲ ሓቂ እንተኾይናስ እቲ ዕግርግር ዝፈጥር ዘሎ ሰብ ኣብ ዓድኹም ዘሎ ክልቲኡ እቲ ንማእኸል ኣዲስ ኣበባ ዝመጽእ እቲ ናብ ዘይኮነ ቦታ ናብ ካልኦት ከባብታት ውሽጣዊ ኣሻጥራት ዝገብር ነቲ ዓዲ ኣብ ክልተ ዝገምዕ ነቲ ሓደ ከምዚ ኢልካ ትዛረቦ ነቲ ሓደ ከምዚ ዝብል ዘይትውግዝዎ ገዝትዎም ኮይለኩም ነይረ ገዝትዎም ብኢዱ እግሩ ዘይተኣስርዎ ግን ሕጂ ኢትዮጵያ ዝብል ተልዩ ክግዙ ተአ ኢኹም ኢልኩም ማለት እዩ እዚ ናይ እንታይ ዝበሃል ድሓን ንዓይ ስኳታ ኢልኩም ክትግዙትኑ ምክንያቱ ኣነ ሞይተን ተስየን ኢትዮጵያ ዓደይ ኢለ ኣይኮንኩን ዝሓስብ ኢትዮጵያ ሳብ ዘላቶ ክንህሉ ኢና ትግራይ ንበይን ሃገር ምስኮነ ተጋሪና በቃ ሹዒና ክንእውጅ ማለት እዩ ምንም ፀገም የብልና ንሕና እቲ ዋና ፕሮብሌም ግን ኮይኑ ዘሎ ነቶም ኣብ ውሽጢ ዘለዉ ሰባት ነቶም ሕማቕ ሰርሑ ዘለዉ ሰባት ተዓረቑ ኢልኩሞም ኣይንዕርቕን እምቢ ዝበሉ መራሕቲ ሃይማኖት ዝኣበዩ ሰባት ሃይማኖት እንተደኣ ኣለዎም ዘይትግዝትዎም ሽዑ ኣብዮም ኢልኩም እውን ህዝቢ ከምዚኣ ነይራታ ዘረባ እውን ዘይትብሉ ኣቀራሪብና ኢልኩም ኣቀራሪብኩም ኢኹም ናታትኩም እንታይ ዝበሃል ኣብዮም ማለት እዩ ቅንዕና የብሎ ምንካ ይብለኩም ነይርት ማለት ጌታቸው ረዳ ዝበሃል ማለት እዩ ስለዚ ቅንዕና ካብ ውሽጢ ኣትምንጩ ዘለዋ መራሒ ሃይማኖት እኳ ከምዚ ዓይነት ክሳተፍ ደስ ኣይብል ነይሩ ግን ታብ ተሳተፍኩም ዝብል እዩ ለኽባት ናይ ሰብኣይ ምልክት ደይብሉ ድሓር 10 መልሓሱ ከይመስለኩም እዚ ካብ ሰውኩት ኣይተወልደን ብጣዕሚ ኣወል ስዒድ ዋላ ክኸውን ይኽእል ወዲ ሸቕ ክኸውን ይኽእል ሰሪቑ ገንዘባት ታይሉ ኣይሰማዕናን ሰራቂ እዚ ግን ሰራቂ ኣቡኡ ሰራቂ ንሱ ሰራቂ ሕጂ ንስድሩ ተንኪፍሎ ስድራ ናይ መን ሰብ ዘይተንከፈ ዝረሳሕ እዚ من إرتراخ من زيادة قبل الله بمنتهي تدقفوا لهم عايزة قال سمعيتها لهم أول سعيد زقوم رزق لقوية عيسرحني ويس عقمتها هلا ورا تلقى عصفصف عقمتها لازم مسمن هو هذا تلوجيك انتي مسيلك أرجاي حقوس بابا أرجاي مالتي نأول سعيد زقوم رزق لقوية عيسرحن هو نمنتهي زي يسرح عقم له أول سعيد عصفصف عقمتها له قنت زقوم رزق لقوية يسرح كلاشي قبريت حسب تايو فريح خانس خان أول سعيد عقمتها له تبرز خان السخاون نفتنا تلقوتها نفتنا معبل كي يتوكا مو كافتيس أمدوس ووت إخيت بهالنبر أول سعيد عقم مالتكم زي كونن سجمر تعقمي إلكا تسوع زل خانجر ندحرد بروس فيديو ويك أتصحف الكانجر شمديد كامتيخا هتمو بلن تقبل ودحو باي بولو نجر كم سلسلة عقم له زي لعلز بلا دمس غير سلسلة زاربة كزاربة خلنا اللي أنا خم أنت أجمع لك بابا أرجع تخينك تقال كويس في اللي مالتي تقال أبتوشتي شلو خمس إيرز وها وصل زخانة نسخة يم حلال في زخانة بزح صعبين تختالين أطري له حجة أسرحهم فيديوهات اللي عليه وصحوا غير اللي وصلوا له مالتي زي مالت فلتت سلازلو أيكونن توسان زبال حبريتات مأخل صنعت بأبدلي محلال في سلازلو مالتي أول سعيد جن فلات أسب مالت انتي مالت دي فلات مالتكو أندبتون وعلو زخال أسب كم زلك هسان قلعة عنكرو زخل أندبتو زتخل
اب حماق يخون اب صبوق تجدد صبوق يزارب تزي كوينو ግን አፉ ዝሕሰብ ማለት ይምበር ተማለ መስሙት ጻረፍ ዝነበረ ሰብ አይፈላጥ ይختብል ከለኻ አን ሕጀዚ አገምጊ መካ ማለት ይ አወል ስዒድ ምንም ዓይነት ዝፈለጠን ተፈለጠ እትኽእለታቱን ትፍልጠታቱን ንሕማቅ እንድሕርዳ ተጠቂሙሉ ወይ ከዓ ሽግር ተጠቂሙሉ ሓደ በዓል ሽግር እዩ ካላይ ከዓ ሕማቅ መጽሐፍ ምንባብን ምንም ዓይነት መጽሐፍ ዘይ ምንባብን ሓደ እዮም ይብል ነይሩ ሓደ ዝኾነ ደራሳይ ማለት እዩ ትክክል እዩ ሕማቅ ምኽሪ ምስማዕን ሕማቅ ነገር ምጥቃምን ምንም ዓይነት ኮንትሪቢዩሽን ዘይብልካ ዓይነት ሰብ ምዃንን እዚኦም ሓደ እዮም ተመሳሰልቲ እዮም ሞተ ሰብ ቆይዝ ወላ ሓንቲ ዓቕሚ ይብሉ ናይ ምዝራብ ዓቕሚ ይብሉ ናይ ታሪኽ ኣፍልጦ ዓቕሚ ይብሉ እታ ዘላቱ ውሽጢ ሰብ ኣንስቲ ምውዳብ ውሽጢ ኣውራጃ ምውዳብ እያ ነዚ ዘይሕምም ሰብ ከዓ የለን ዓበብ ባናና ሒዝካ እዚኣቶም ኣህባያ ምባል ኣውራጃ ሙሉእ ክኸውን ከሎ አንቶም ሓሰውቲ ኣበይዳ ነርኩም ዓገብ ዘይትብልኮ ዝዓዳ ነቲ ትድግፎ ትድግፍ ነቲ ትቃወሞ ትቃወም እስኻ ግን ኣብ ዓድኻ ኣቲኻ ክትቃወም ኣይትኽእልን ኢኻ ስደተኛ ኢኻ ኣብ ዓድኻ ኣቲኻ ኣብ መሬትካ ኣቲኻ ኣብ መሬትካ ኮይንካሲ ወላ ሓንቲ ሕጂ ንኣብነት ምሽ ሓራ መሬት ኣትዮም ኣለዉ ፅንዓኒ እንዶ አንተ ጽንዓኒ እንዶ ምሽ ሰቂለ ይሰማዓካ ነይረ ኣብ ሓራ መሬት ዝቃለሱ ዘለዉ ይሕዋት ኣለዉ ንሶም ንምንታይም ዝቃለሱ ዘለዉ ዕላማ እንታይ እዩ ይፈልጥዎ እዮም ሕጂ እንድሕር ንዖም ትድግፎም ተኾንካ ውረድ ምስኦም ውረድ ኣብቲ ንሳቶም ዝኣመንሉ ዕላማ ንሶም ተዓጠቕ ምሽ ቦታ ሲኢነ ምሽ ትብል ነርካ ቦታ ኣለዎም ንሶም ንዓኻ ዝኸውን ንኪሮስ ኣስፋሃ ዝኸውን ቦታ ኣለዎም ንሶም ተጸምቢርካ ተቃልስ ኣብዛ ሚድያ ጥራይ ሕጂ ሳታ ፀገምካ ናትካ ተጋሩስ ከመይ ገይሮም መሬት ኤርትራ ይረግጽዋ እዚኣታ ናትካ በቃ ተሕርቀካ ጉዳይስ እዚኣ ቶማስ may God bless you and keep you ድብል ኣብዚ ክስታይ ይብል ናብ ፍቑርን ፍቱውን ቶም ሓወይ ካብ ተኽብረካ ትናፍቐካ ሓፍትኻ I love you and miss you so much ጥሪ 21 2019 እዩ ዝብል እዚ እንዳረኣና ኢና ንህግደፍ ንድግፍ ሃገር በልጽ ኢና ናይ ሃገር ጉዳይ በልጽ ኢና እምበር ሓቂ ንዛረብ ተይልና ኮኒ እዛ ጓለው ኮኒ 16 ዓመት ግን ናጽነታ ከተስተማቕራይ ካለተን ብእምነታ ንምንታይ ሰብ ይኽኪ ቃል ኣምላኽ ኢሎም 16 ዓመት ንምንታይ ዳ መትድግፍ ኣለኻ ምኽንያቱ ንሓፍተይ ስለ ዝኣሰሩ ኣታወድነይ ነፃነት ሃይማኖት ኣለዶ የለን ኣይነበረን እንታይ ሃይማኖት ይፈልጥ ኮይኑ ትመራሒ ኢኻ ሃይማኖት ከል ነይሩ ነፃነት እምነት ነይሩ ኣይነበረን ነፃነት ተሓሳሰባ ነይሩካ ኣይነበረካን የብልካን ነፃነት ኢኮኖሚ ምንቅስቃስ ንግዲ ኸነይርዶ ኢኮኖሚክ ፍሪደም ነይሩ የብልካን ፍጹም ምንም ዘየለን እንተሎ እየ ዝኽብር ዘለኹ ወይ ከዓ ንዕኡ ስኢለ ዝድግፍ ነይረ ዘይትብል እኮ ሓቂ እኮ እዩ ወድነይ ንስኻ እኮ ኢሮብ ካ ትገድፈሉን ትግራዋይ ሃገር ኣይኮንካ እንትዎ ኣብዛ ለንበሳ ሒዝካ ዘለኻ መሬት ውፃእ ካብ ኣድያቦ ውፃእ ካብ 52 ዓድታት ናይ ትግራይ ውፃእ ቀዲንካ ውፃእ ከርቱ መሬት ሃገር ክትቦም ተደሊኻ ክትቦም ኣይትኽእልን ኢኻ ግን ተሓሰብካ ይወልሲ ገዛውተን ክትገድፈሎም መጀመርታ ሰላም ደሊኻ ጽምዶ ደሊኻ በቃ ተመለስ ንዓድኻ ባይዘወይ ህግደፋውያን ይኹኑ ሕወሓታውያን ኩሎም እተሓሳስቦኦም ሰብ ጽምዶ ጉዳይ ትዘረባ ካብ መን እዮም ዝወስድዎ ማለት እዩ ትዝገብርዎ ካብ ውፉ እዩ ትማል እውን ከዓ ኢሮብ ገለገለ ከይዶም ዶ ወሪዶም ገለ ይበሃል ነይሩ እዚ ንምንታይ መፅኡ መሲልኩም ሕጂ ከርኢና እንዲዮም ኣብቲ ውሽጢ ዓዲ ዝንቀሳቐስ ሰብ ገለገለ ኣይረኣናን ኣብታ ዶብስ ነይሩ ስታሊን ግን ሰብ እንትሓልፍ እንተኣቶ ይረኣናን ተኸፊታ እያ ግን ብቐዳማይ ይብሉ ነይሮም ስታሊን ግን ቦይኑ ከይዱ ነይሩ ኣብታ ሮባ ማይ ዘስተያ ኣርኢና ብኡ ዝሓልፍ ሰብ ግን ይረኣናን ንሕና ድሓን ወይ ብኡ ኸያዳይ ወይ ኣብቲ ከባቢ ጠጠው ኢሎም ቅረጽ ከሎ መቸስ ቀደም ትፈልጡ እንዲኹም ሓቀይ ጠጠው ኢልና ንርኢ ነርና ይረኣናን ድሓን ብዙኾነ ግን ናይ እዚኦም ክልቲኦም ጽምዶታት እንታይ ዝበሃል ኣዘራርባን ዘረባን ወይ ከዓ ፕላን ስትራቴጂካ መን እዮም ዝወስድዎ ማለት እዩ ካብ ውፉ እዮም ዝወስድዎ ክትፈልጥዎ ዘለኩም ማለት እዩ ግን እቲ ፕላን ዋላ ካብ ይወሰድዎ እምበር ውፉ ግን ነቲ ጉዳይ ዘበገሰ ሰብ ኣይኮነሎም ስለ ዝኣምኑ ንሰላም እዮም ዝሓስቡ ንሱ ንሰላም እዩ ዝሓስብ እያ ግን ኣብቲ ጽምዶ ኣካል ኣይኮነን ንምንታይ እቲ ጽምዶ ንሰላም እንድሕር ደኣ ኮይኑ ነቶም ሰላም ዝደልዩ ሰባት ዘየእተወስ ብኸመይ ይጻመር ዘሎ ኢልና ተሓቲትናያ መልስ ስለ ዘይብሎ ማለት እዩ እዚኣ ካበልና ናይ ሎም ዓንቲ ቪድዮ ኩላኹም ሰሚዕኹም ኣለኹም እሞ እስኪ ይድገመላ ዶ ይሕወሰላ እዚኣ መሬቶም ጉደፈሉ ሕጂ እዚ ከምዚ ራዕድሎ ፍርሕሎ 150 ተጋሩ ብራማ እንዳሰጎካ በኤርፖርት ስታሊን ኣይትቕበልኒ ኢኻ ትጥልመት ይቕጽል እዩ ዘሎ በቲ ጽምዶ ብዩ እቲ ፍርሒ ትግራዋይ እቲ ስእሊ ትግራዋይ ይቕጽል እዩ ዘሎ ስለዚህ እነዚህ ሰዎች ማለት ነው እነዚህ የሰሜን ቀበሮች ያልኳቸው
يفلق أرس برس بيتقالوا يفلق بيبالوا زي خاء مالتي زي تفلط ونديهم زي بلاي زعز بهالسباي مالتيو أزي بتعم حرقني زخونه حماق أملها تخاب زلهم سبات إلى أنا زقلت أميو تمرت قال فلت أسد زلوا يكون استنتن تايزبل ناي سمين بخاري إلى إتصوعهم نساتهم ندح ليتيب أنا مفراس تقولين كل جزي حدا يوم إلى الزارب مالتي بتعمي أزي بزحزن ملقوع مالتي نسو ودهاناس إثيوبيايو نحنا خادك مفرس إثيوبيا مخاني غير إذا حسبنا مالتيو من البات نحرد أزوج خوينا كأتسمعوا تعدنا تعزمك حلا خوينا تعدوا استخير الله مريت مخانا تعزمك حلا هيمانوت كفتنا هيمانوتات كابت أنت أوان بهر منقص مسريتات أنحت عدي خصم مخانا أتاناتنا بوتا ساعات إتدوق علي ما ديست وزت زز مصب ملؤ بخينات مالتيو جنرالات هاوي كاتوم صرفهم زول سبات ملؤ برميسوم كساب حجي سرو منغست زبحال نجر تخيلاسي سرعت كومزي إذنبر كاب انسساوات تحساسبا وصاي لازم هارت مخانا رسيعو كم زي عينة تحساسبات بخاري لي صرفنا مالتيو حن بخاريات من يقبون وعقو مالتي نحنا كاب غدغاد وصينا تايز بالسب كوين حجي كومو يصرف مالتي كوم زي اموسا مسغنا غلغله زي ولم عينታት سبات አለው እዚ بتعم امثلو عينت سبي እዚ ማለት من مالتي يمسلكم እዚ ማለት عرسو الى اول سعيد مالتي افتي زحلف اوان اول سعيد مالت እዚ سباي زي مالتيو يخيد يقلبت يصرف ينير شعون ايرترا اتي وصي ينير شعو بلع بلس حزبنا ستغلي يبحال نيرو مالتي كوتاس إذا عالم قلبت بتقيلها نسمع لنا إذا شدن رياكت سواني كبرات فتوات تختاتلتنا كما ياللكم دحنا دقنكم إلى الجمر كومدب دحنا قنيوتها لو أمكن أخونا لكم يزمنا إلى خنبوت اللخو سأصبقنك يسمعنا شاو دحنا قنيوتها Good light دحنا حضرت حواتي ما نطيب